دكو بيتزهقوا دربيو من تهزم تقرأي مسوعات نزخفل تقرأ له بما أن مليها شمو تسأل لا زي تقرأي هذه إثن تقرأي نهلونا دوز وله إثي نهلونا مسوعات تزخفله جينا سراويتي ناتسأل على زوج زلوا بتعمي محزانة بزغانة من قدي جينا زي ولا تقرأي نبتراف جينا أنا تطلع على يزوعل نمتى أي جينا تطلع لا تايتون هنيات توم من الجينا تطلع له علامة له هذا تاريخ المسرع التروليوم أبت تاريخ زي الله هو يرمس تاريخ كسر التروليوم جينا الناس على اليوم العلو خالي توم زلزال له توم ببلشونا استبلا شوي توم سرويا توم ليابيا نو عالم قاي قال علو نتجينا يوم زلزال له خالي تناي مثل لا هنياتهم حساب فلا لا يتليوم خالي انتو عندنا كعا نايصل الاخوات خوينا علمنا بزن هنيات ازياتهم من جغانهم زلالو مثل لا طرح يكونن كان مثل لا العلون يحلفي كان مثل لا ان العلون يغيري كان مثل لا ان العز غيد ساعه مقتالون يغيري أب عالمنا سفيح مثل لا نتجينا تخايد زبال أب جرماني من أب رشا بلده سوري أو كان عالم ترنت بزح جينا تفصل مناي رشا جينا نستالين كرهو هلو نزكل جينا تفصل مناي رشا جينا بلاك ميل بيرو سمو أطيمو تقرأ emotional اللي نمزود دايزي سمع إذا لني دكو بيتزهقوا دربيو من تهزم تقرأي مسوعات نزخفل تقرأ له بما أن مليها شمو تسأل لا زي تقرأي ميديانان بروغراماتنا سبسكرايب لايكن شيرن بمقبار كتكتاتلنا بخبر مقدم حلافي أب سرعة توقع إذن أتيو شنك وينو مس عرقاي دي كعرق زلني مس حزبايلو نيفر مس حزباي كعرق زلني نهزبو ديكلار غيرو أبل على عرق سوق متوسيلو حزب سنغافور بمولو أبل علي توسيو أو قول توسيو هو اللي تبكيسو حزقون نمرح تطرحنا هاو كام منوار كاب حزن دحار يأكل يا زلزال وانا خنديكم زدغمنا خنديكم صعنا ونقركم مرح انت بلاشتنو حد يجي يطفئ أبزر لهم مراد لوش 16 زبالناي فرنساي نقص نفرنساي فرنساي زلوا شبت فوتو يوم نقص يو فرنساي كابتن علمنا السلطنة عدت بال هاجريها قلت لوش 16 زبال مس مص 10 شو 10 عدلن مس مص ግን أيوسنن رأيولن فرحي حيزوا عطفي we are looking the same problem in Tigray now لوش 16 عينت problem قاتمه حزي فرنساي كتوصع خابز قبع زنبره عبيت كتعقد خابز قبر حدا لوش 16 يونا توهل بتاريخ بلاد زيات حنت كزار وازر له ايه قاليتي ازي ጌታቸውን ዘላሎ زي information warfare you
ህዝብ ዘጥፍዩ ጀነራላት ኣነ ኢሞሽናል ካብ ዝገበረን ሓደ ኣነ ሽመይ ተጽላልዩ ዕርክተይ ሽመይ ተጽላልዮም ካብ ዝብል ጥራሕ ይኮንኩን ኣብ ልዕሌና ጀኖሳይድ ክፍጸም ዝገበረት ኢንፎርሜሽን ዋርፌር እዩ እታ ብ2007 ጽሒፈያ ዝበልኩም ጽሕፍቲ እውን ኣብቲ እዋንቲ ተጋሩ ቲፒኤልኤፍን ተጋሩን ብምውቃዕ ኢትዮጵያ ምብታን እዩ ነይሩ ስትራቴጂ ወርድ ባይ ወርድ ሽዑ ንዓና ምጽልላ እዩ ነይሩ ሓንቲ መጽላሊት ልያው እዮም እዩ ኩሉ ትግራዋይ ሌባ እዩ ተኻልእቲ መጽላሊት እንዳማቶም ኣብ ስልጣን ክጸንሑ እዮም ዝደልዩ ናይ ኣምሓራ መሬት ብምውራር ኣብ ስልጣን እዮም ክጸንሑ ዝደልዩ እዩ ነይሩ ካብኡ ካብ መራሕቲ ከዓ መሪፆም መለስ ብሂወት የለን ግን ስዩም ኣባይ ስብሓት ቀንዲ ናይ ወያነት ሰባት እዮም ኣብዚኦም ነተኮር ኢሎም ተስታውሱ እንትኾንኩም ድሕሪ 2007 ዝወፃ መጽሔታት ዝወፃ ጋዜጣታት ብሙሉእ ናተን ፎቶ ሒዘም እዩ ዝወፃ እዚ እኮ ጀኖሳይድ ይባላ ኣብ ልዕሌና እኮ ጀኖሳይድ እዩ ክፍጸም ተገይሩ ብምክንያት ኢንፎርሜሽን ዋርፌር ኣብ ልዕሌና ጀኖሳይድ እኮ እዩ ተፈጺሙ ናይ ኣምሓሩ ኢሊታት ተጋሩን ተጥፊእናዮም ድሕሪ ቀሊል እዩ ዝብል እምነት ነይርዎም ንተጋሩ ዘጥፍኡ ነገር ግን ኣብ ልዕሊ ውሕጅ እንትፍታፍ ንወስኸላ ኢሎም እዮም ሰሪሖም ካብተን ዝበልዎን ኢምፖርታንት ነገራት ትግራዋይ ንኽጠፍእ ካብ ዝተጠቐሙለን ንኽነገረኩም ተጋሩ ኣብ ናይ ስልጣን ጊዜኦም 4.8 ሚልዮን ኣምሓራይ ጨፍጪፎም ዝብል ጽሑፎት እዮም ናይ ማህበረ ቅዱሳን ኣባላት እዮም ጽሒፎም እዚ መጽሓፍ እዚ ተጋፊዑ መንእሰይ ኣምሓራ ይፈልጥን ዝፈልጦ ነገር የብሉን ሓቂ መሲልዎ በብኻቢኡ ዝረኽቦ ትግራዋይ ጨፍጪፉ ኣጨፍጪፉ እንታይ እዩ ዘረባ ካልአይቲ ተጋሩ ናይ ኣምሓራ ቁፅሩ ውሑድ ክኸውን መኻነ ኣምሓሪት ክትኸውን መድሓኒት ገይሮም ወጊኦምና ኢሎምና መዓዝ ኣበይ ዘረባ የብሉ ኣጨፍጪፉና ተመሊሱ ሕዚ ንዕኦም ናብ ዝፀገም እዚ ዘጋጥሞም ኣይመሰሎምን ነይሩ ንሕና ጥራሕ ንጥፋእ እዩ ነይሩ ዝዝክሮም ኣዕረኽቲ ኣምሓር ኣለዉ ነጋደ ኣለዉ ምሁራት ኣለዉ ረኺበ እዮም ነይረ 2007 መወዳእታ 2008 ግደፉ ሕዚ ተጋሩ ጥራሕ ንጠፍቕ ይመስለኩም ተመሊሱ ንዓኹም ይትጥፋኣት ኢሎም ሽዑ ኣለዉ ያው ኮይና ሕዚ ኸ ሓደ ብልዕሊ ሓደ ዝግበር ዘሎ ጸለመ መን እጥፋ እዩ መን እጥፊእኻ መን ክነብር እዩ ንባዕሉ ኸ ትኸምኡ ዝብል ዘሎ ንባዕሉ ክድሕንዲ ትትቕበሎ ዘሎ መልእኽቲ ንባዕሉስ ህይወት ሒዙ ክነብር ዝገብሮ ድዩ ዝብል ሕቶ ክተልዕል ግድን ዝገብር ስለ ዝኾነ ካብኡ ተበጊሰ እየ በዚ ተጨፍጭፍና በዚ መይትና በዚ ኣብ ልዕሌና ጀኖሳይድ ተፈጺሙስ ሕዚ እውን እዩ ፊሊንግ ገርኒ ተኻልኣይ ፊሊንግ ኣይ እዚ ሰራዊት እዚ ከመይ ዝበለ ኩነታት ከም ዘሎ እኮ ይፈልጥ እያ ገዛ እኮ የብሉን ደሞዝ እኮ የብሉን ጫማ እኮ የብሉን ክዳን እኮ የብሉን ምእንቲ ህዝቡ ክቃለስ ኢሉ እኮ እዩ ኩሉ ገልታዕታዕ ዝብል ዘሎ ከብዱ እውን መሊኡ ይሓድርን ኣነ እኮ ደሞዝ የብለይን መብዛሕትኡ ተጋዳላይ መብዛሕትኡ ተመራርሓ እኮ ንብረቱ ሒዙ ገዝኡ ሒዙ ዝጋደል ዘሎ መኪኑ ሒዙ ዘጥረዮ ሒዙ እዩ ዝጋደል ዘሎ ምስ ንብረቱ ምስ መኪኑ ምስ ገዝኡ እዩ ዝጋደል ዘሎ ናይ እንዳ ካልእ ሰብ ቢሮ እንኳን ኣይረኸበን ንዓና መራሒና ኣብ ገዝኡ እዩ ዝካረ ኣብ ገዝኡ እዩ ቢሮ ዝገብር ኩላና ዝእክበና ቢሮ ኣብ ገዝኡ ህይወቱ ሂቡ ንብረቱ ሂቡ ድሕሪ እንታይ እዩ ክበሃል እዚ ሰራዊት እዚ ገዛ የብሉን በብኸባቢ ስትኸይዱ ኣብ ሽግር እዩ ዘሎ እኮ ሰራዊት ኣብ ሽግር እንዳሃለወ ከምዚ ዝበለ ምፅልላዕ ክካየዶ ነውሪ ስለ ዝኾነ እዩ ካልኣይቲ መፅላልኡ ኸመን እዩ ኣካልቲ ጆኖሳይድ ኮይኑ ዝፍፅም ዝነበረ እዩ ኣበየነት ሓቢኦም ዝነበረ ዘይፍለጥ እዩ ካብያ ዘገልገለስ ዘውደለለ ኮይኑ እዚ ስለ ዝኾነ በዓል መን እዮም ዝገብርዎ ከመይ እዮም ዝገብርዎ ከመይ እዮም ዲስትሮይት ዝገብርዎ ብዝግባ ይፍለጥ እዩ ሕቶኺ ትክክለኛ ሕቶ ኢኻ ሓቲትክኒ ኣብታ መጀመርያ ሰዓት ብደንብ የብራኽዋን ንሕና ተግባርና እንደሊ ኢልክና ኣለኸ ንሕና ከም ሰራዊት ሓቢርና ክንቃለስ ቆሪፅና ኢና
كل تمرر حاول قلت أقيمنا ليلكم يا أنتم ناب حق زغرمنا يوم كلهم زيرهم كينهم ناي مريت ناي معدن قبر هيلتات تقائما كين قديمنا زغبرنا يا من غاز حتت كاني أبرت أب ورق يخدم يزول كاني مغبى ملي سوايو قديمنا قوسكم زوسنا أو نحن سباتي بزحت كون ريلات كوين أسيرنا قد بناي سراوي دانينا ذي كنا رينا فرد بيت قريبا كلهم ناس أجيرهم ناس أزاق بردينيرو أي نبرن حزي أنا مسكرة يكل أفي من ترافيكينج بزح قريبا كلهم ناس أخوينهم أنتم سب شو مونت بيتين سسان كلاشين نحنا إيد بإيد كلاشين يكون كلاشين برين سنايبر كابزي خلينا حراس نتجارو نمارهم عدكم من تفتحنا يومنا زبل استراتيجي وسيم استراتيجي زي أرخينا نذا استراتيجي زي أخطبورو شمون تفانو نبزي أبزا مقلة مديوم زم شمون تفانو برات الناقزو عسر ضغط تجارو سريعهم كابزي كسع الدقرات كسع حوزين كاب وندر سرت لاين كسع حمورة أي من أقسم بعد الزمن غيرو سقط عاتيو مقالة ما تجوز غير لاين زرقهم شمون تميت سسان أتكنا وسيلهم شمون تيوم فانو بزي عايزناهم إيد بإيد مشتم عسر ضغط اليوم عندهم قاب فيدرال سوات مزيم حق يزومنا أين عايزناهم زيهم نخفت تحت وهيلو بيت ما أسرت اللهم تبعيلنا وعبينا أسيرنا أب تحت مريت من يغفق عليه ونحن أسر أزي كي تسعري بقى تبينو أزي مش تعوجه سنة اللهم تبعيلهم كيدا أزي كي قد يمون نازل كاب إرترا جميرو تغراي رغيسو ليبيا زعتو بساسو عاتيو يمن زعتو حليفو سعود زعتو لاين أبزو زعتو ساق نس زخودو من أسا حيزنايم عنتم عالتيم زلقو بتكالاتنا يم زخودو دحار موداتو تطو بيلنا يمتو قبرايلا تطو أي كألان كأرز اللو نقر اللو كستغاخل سقو نقر اللو سلازي هذا الحكي حتى تجباري بزول استوى يزول كي تقلي سبين قالت عم زلوا 100 ب100 فلتينا ملكون فلتينا حسدون فلتينا فصامي يون كي ترى فلتينا ناي تግራይ መሬት ንምሻጥ ማ ናይ መቀለ መሬት ንምሻጥ 80 ሓደን ደላላ ነው 80 ሓደን ደላሊ አሞንጎ ደላልን አሞንጎ ገዛን አሞንጎ መሬት መምሐደር ተመሳጥዩ ዝግበር መሬት ምሸጣ ህዝብና ግን ይንቀላታል ንብረቱ ይስል ደው መበልስ ነው ጊዜ ይዘው ኣብዚ መዳይ ዚና ህዝብ ሓገዝ ክንረክብ ደሊና እና ህዝብ ንዛረብ ዘለና ናይ ህዝብ ዓቕሙ ጥቃም ደሊና ኢና ንዛረብ ዘለና ታናይ ጀነራላትና አንቶን ከለላ ሞክረ ነይረ nation without hero has no future ሓንቲ ብሄር ትሉ ትኽእል ጀጋን ተልየማይ ኢንተርሌትድ እዩ ዝተኣሳሰረ ስለ ዝኾነ እዩ ጌታቸው ዘርአልካ ትክክል እዩ ፐርፌክት እዩ ኣብዚ ብዝተረፈ እዚ ከም ዝበለ ሓፂር ግዜ ዝውዳእ ኣይኮነን ንሕና መበገሲ ክኸውን ኢና ሪብና ዘለና ሓቢርና ንቃለስ ልዕሉ ኩሉ ግን መንእሰይ ትግራዋይ ስደት ኣይኮነን እዚ መፍትሒ እዩ ምቅላስ እዩ መፍትሒ እዩ ስርዓትና ንኸይዕርዝ ዝኸልከለ ሓውን መንእሰይ ተቃሊሱ ይፈትሑ ዘሎ ልዕሊ ኩሉ ግን ነቶም ሒዝ ዘለውና ፀገማት ኣብ ላዕላውነትና መምላስ ኢምፖርታንት ነገር መፍትሒ ይረኣኹን ዝብል ግዜ ስለዘይኣኸለና እዩ ዝርዝር መፍትሒ ኣቕሚጥና ኢና ኣብዚ ልዕሊ ኩሉ ግን ነዚ ፀገም እዚ ክንፈትሕ ኢንዲፐንደንት ካውንስል ይሃሉ ኢለ ኢንዲፐንደንት ካውንስል ፖለቲካ ዘይገርሖ ካብ ፖለቲካ ነፃ ዝኾነ ላዕላውነትና ኣብ ምምላስ ሒዝ ዘለውና ሽግራት ናይ ስርዓታዊ ኮራፕሽን ኣብ ምፍታሕ ክሕግዝ ዝኽእል ኢንዲፐንደንት ካውንስል ጾታ ሃይማኖት ከባቢ ዘይፈልዩ ይሃሉ ካብዚ ኣካል እዚ ዝቆመ ነቶም ዘለዉ ስርዓተ ግዕዚና ኣብ ምፅራይ ዝሕግዝ ኢንዲፐንደንት ኮሚሽን እውን ኣብ ትሕቲኡ ይሃልዎ ኢለ
ካብዚ ፍተራግን بحصير غيزي بنوي حيزي بماخلاي غيزي كفتح زغلو غيزي سينا زغدفكم لو ያው ዝምልከቱ አካል ዘፈጽም አካል ክንህቢና ነቨር ኤቨር ኮራፕሽን ክንብል ከም ንኽእል ያምኔ ያበነልኝ ሚዲያናን ፕሮግራማትናን ሰብስክራይብ ላይክን ሼርን ብምግባር ክትከታተሉና ብኸብርን ዕድም ብሙሉኦም ያው ቅቡላትዮም ማለት እዩ ናይቲ ዘተ ዕላማውን ንምያጥ توم سجمات من وراه تاي تجبرنا يحيش ليل كم تعنتون زقلة زنورة لو ما عندي مفتاح أميتنا بحد اللي تنفتح من أزول ولا كنا المالتيو بس لذي نيش تيجي نفتنا على زهر القاول حسب أنو نيا عليه ريفليكشن لمامات أفتنا بيت مخري دياكم كحساي زل على الكايو يعوزي سفح زهنا ستايل سفح زهنا أجندايو مستي أبقى تسألي أفتي كنتها ناونور مستمر زهون صور حزب بعنا أبزو لا أمي إيش نزله I think يوم كم ناونور كمل سيت كنتها كم زيلي أي غصة توم هسوس أحسن توم أجد هسوس لو من فتحمه نسجل أبقى تسألي بتعمه نزارة رول زجبا ناس عند أنكارن زهون بيت مخري قدني مالتي عندهم عاتي لعلون يروم إشوتات جن ناس أنت أنكرر زهانة بيت مخري نسوي السلطان لك أفتيكو أنتو هاي وبزلوا كوردن كده ينزهد تزي فتير كا ديمقراطية كنا سيهم توم أنتو زول نولم زنورنا نجارات هاي يخونن زول فلوت يجن ناونور مستمرسنا I think أبزوم إيريات هزيوم دعنا تبينا هنمات نخيل نازل النتلن مالتيو دوري ذل على حنتنا تمنتها تكالات كم سرون يرندين زول تايز بهذا أقوى مستقمة نجارات له صبواتهم بزعون عن توزر علىكم نجار له حسب كله نسو أباي تاينا زيورنا يويتوانا بويت نعملت برلمان أكو سلطان توهي ولا مالت ملكنات كيهلو ديكتاتورشيب كيهلو سب سلطان أبيس كيجبر especially political تحتاتنا نقوله أكو سلطان توهي وين مالتيو then أبتكباري زلوا نعمت لو تتواهلو أبي حمد كم تسهله كبرلمان تحتيته له أبي خانيركا تمرت خان تايو سرح خان تايو بقعت خان تايو كميل كان أبز مسيح هاي زحته ترسل نيرو ده برلمان كم غيرون خات غيرنا أي هانس نهينا بتجواري كهون زق بعض نهارك نسيو تزايد عمون أي كالي يمشوا ولا تجزأ زهونه ودمني تي كستايزم برايم مينستر زحري يحرم مالت كن شو مالت هيكون نشو ما تزار سلازي حتيتو دحرزي أمين له أي صح ما يندلن بقعتي بالكان كداي مستر مالت كوب تعم عبي سلطاني أين مكان كبل كنيرو مالتي أبتجوار كوم سلازي يكون يتسجى مسكين هنا نزلنا تحسب صبوا يتفتقوا هم سافر زولا جن نسو إكسرسايز سلازي جورنا يوم بزعات هاري فورم زل على الكيا نهاتي حساب تايو عنتون حدا تجراي أو أي شيء يزلا بزول جليس وانيو كفتنا هلونا تجمس نلعلي ياو دكتور جورا أبو نابزي سلزلوا ياو حكيم أي شيء انتهى مالك مخانو يفلتوا يوم مالتيو سلزي أكم زعينة تكون تاتكون كاس تأخذ تكبر زلك أي تأخذ تكبر زلك ديمقراطية خم يجرنا هنا نهنس ريفورم خم يجرنا هنا نمس إيشنا بيعمل شو ناو لو ما عنتي بر أقداسيو زنا هذا إمنتي مالتيو لو ما عنتك نوقع نزلنا عنتوني قلص أنا رنين تمازال خم يبينا نملسه بحدا خوينا مالتيو بحدا خوينا تمازال كم يبينا نملسه صوزات نسونا وجزء خوينا من تانك وقع حمزة نحنا نوقع نزلنا مالتيو ناقص على تحت جورنا حي شاب تقرأي توب سجمات كم يجرنا هنا فتوم يلون كوقع من تان مش أنا مجمرتان أو جزء نملسه سلازم هذا تسمح لنا تن ريفورم قال ملز بحالا إلى تي حسب تمازال نملس تاجزات نملس حويت زليو وجنات اللو استدفرا دك أنستيلو أكل قداس وصحهم تجادت اللو وزت مجمرت زين نسرح مو زين مسفتحنا تقرأينا ونور تملى سلام على ديو دحريو كملنا هنا كيدا بزعدي نمتعنا ناكل مسألة نقرأتينا أبينا لوط زلينا ناي ما خلاين ناي حاتير ناي نوحين كستاجرنا السخاء مصنع تكير كام على ديو تخاطئ سلازي ريفورم حاجة أجندة خونا يقبوني لا تحسب نتاي بتعمل برس جورنا زي دك سنة قدايني
ንሱ ንፈትሕ እሞ ኣብቲ ቀፂሉ ዘሎ ተተኮርና እዩ ክሓይሽ ዝግባእ ዝብልቲ ትናቲ ሓሳብ ጠቕላላ ሪፎርማ የድልን ብዝብል ኣይኮነን ማለት እዩ ኣብቲ ናይ ኢትዮጵያ ቅዋም ኣብቲ ናይ ኢፌድሪ ኮንስቲቱሽን ኣነ ዘለኒ ክስታይ ሕጂ ፅቡቕ እዩ ክትብል ከለኻ እኮ ክስተኻኸል ዝግባእ ክመሓየሽ ዝግባእ ክዕሪ ዝግባእ የለን ማለት ኣይኮነን ማለት ቶም ህዝቢ ትግራይ ዝሓቶም ዝነበረ ሕቶታት ይምልስ እዩ ብመሰረቱ ማለት እዩ ብመሰረቱ ይምልስ እዩ ሰዋ መሰላት ክኽበሩ መሰል ዓርሰ ውሳኑ ክኽበር ማለት ባዕሉ ብዝመረፆም መረፃ መንግስቲ ከቕውም ወዘተ ወዘተ ምላሽ ይብሎ ብክስታይ ደረጃ ማለት እዩ ዳሕራይ ዓንቶ ዝለዓሉ ዝነበሩ ንኣብነት ኣብ ቤት ምክሪ ፌደሬሽን ዘሎ ናይ ቁጥሪ ጉዳይ ገለገለ እስኮ ከምቲ ዓንቶ ዘልዓልክዎ ኣፈፃፅሙ ፅቡቅ ተኮይኑ እኮ ተመሓይሾ ነገር እዩ ተመሓይሾ ተኸዲኻ ማለት እዩ ዝመሓየሽ ነገር እዩ ኢቮልቭ እንዳገበረ እንዳተመሓየሸ ይኸይድ ኣብ ኢምፕሊሜንቴሽን ድሕር ፀገም ሃልዩ ንኣብነት ከምቲ ዓንቶ ዝበልናዮ ሰባት ኣቢዝ ዘይገብርሉ ኩነታት እንድሕረሉ እዩ ትካላት እንድሕር ሃኒፅና እሱ ክስተኻኸል ዝኽእል ነገር እዩ ከምኡ ዓይነት ነገር እንድሕር ዘይሃኒፅና ግን ድሌትካ ዓይነት ቅዋም ተተምፅእ ኣብ ትግራይ ይኹን ኣብ ገለ ይኹን ኣቢዝ ክግበር ይኽእል እዩ ማለት እዩ ክግበር ይኽእል እዩ ከምቲ ህንዳዊ ፀሓፋይ ዝበሎ እቶም ሰባት ተዘይጥዕዮምስ ከባላሽዎ እዮም እቶም ሰባት ተጥዕዮም ድማ ዋላ ትኽፍተታት መሊኦም ተግባር ክውዕሉ ይኽእሉ እዮም ኤግዚት ክስታይ እውን ተቐሚጡሎ እዩ ማለት እዩ ሶ ኣብኡ ይኮነን ፀገም ኣብ ተገባብሩ እዩ መዓዝ ተግቢርናዮ ንሱ ምተተግበረ እሞ በተኡ ተቐሚጡሉ ዘሎ ዳሕራይ እቶም ክፍተታት ከዓ ምተስተኻኸለ ነይሩ ባይዘወይ ናተይ እምነት እንታይ እዩ እቲ ፀገም ኣብቲ ቅዋሞ ይኮነን ዘሎ ማለት ኢንዲፐንደንስ እውን ኮ መፍትሒ የምፀልካን ያው ናይ ኤርትራ ኬዝ ንርኢ ኣለና ኢና ኤርትራ ናፅነታ ረኺባ ኣላ ብኤርትራዊት መሓደር ኣላ ካብ ምልክነት ናፃ ኮይና ድያ እንደም ናብ ዝገደደ ምልክነት እያ ኣትያ ዘላ ኣብ ትግራይ እኮ ሓጎስ ዝበሃል ሰጥ ኣቢሉ ክገዝአኒ ይኽእል እዩ እንድሕር ስርዓት ዘየለ እዩ እቲ ዋና ፖይንት ኣምሓራይ ስለ ዝኾነ ጥራይ ኣይኮነን ባይዘወይ ትውሕስና ስርዓት እዩ ዝብል እዩ እቲ ፖይንት ማለት እዩ ሶ ተመው ዘለዉ ፀገማት እውንስ ክስተኻኸሉ ዝኽእሉ እዮም ፀገም የብሉን ማለት ከይኮነስ ንሱ ተዝትግበር ነይሩ ብትኽክል ማለት እዩ ኩናት ዝበሃል እኮ ክመፀ ይኽእል ኣብ ስታይ ናይ ክልልን ናይ ፌደራልን ስልጣን ተቐሚጡ ተዋሂቡሎ ኣብ መንጎ ክልላዊ መንግስትን ኣብ መንጎ ፌደራልን ጎንፂ ተጋጢሙ እኮ ኩናት ኣይኮነን ክመፅእ ማለት እዩ ሰስልጣንካ እኮ ሒዝካ ኢኻ እንታይ ናብ ኩናት ዘእቱ ነገር ኣለካ ድሕሪ ትእዋን ብትኽክል ተተርጉሙ እየ ዝብል ዘሎ ተተግቢሩ ሰስልጣንካ ኣለካ ኣብ ክልል ኤክሰርሳይዝ ትገብሮ ነገር ኣሎ ፌደራል ሓደ ሰባት ኣብ መንጎ ፌደራልን ኣብ መንጎ ናይ ክልል መንግስታትን ናይ ገዛእን ተገዛእን ወይ ድማ ናይ ኣዛዝን ተኣዛዝ ንርክብ ከም ዘሎ ገይሮም ይስእልዎ እዮም ክልቲኦም ሉዓላዊ እዮም ኣብ ሰስልጣኖም ግን እዚ መነኽቢርዎ ወይ ሒትዋና ፖይንት መነኽቢርዎ እምበር ዛተ ትኽእል ኢኻ እንድሕር ፀገም ሃልዩ እውን ኣብ ጠረጴዛ ምፂኻ ዝፍታሕ ነገር እዩ ካብኡ ሓሊፉ እውን ብሃውስ ኦፍ ፌደሬሽን ክፍታሕ ዝኽእል ነገር እዩ ሶ ስለዘይትግበር እዩ ተቐንዲ ፀገም ዝብል ክስታይ ዘልዕሎ ዘሎ ካብኡ ናይ መሪሕነትን ናይ ስርዓትን ያው ዶክተር ገብረኣቡ ነልዕልኩም ኣለኹም ካልኦት እውን ልዕልኩም ኣለኹም ማለት ካብ ናሃትኩም ዝተፈለየ ሓሳብ የብለና ትኽክል እዩ ግን እንታይ እዩ ትኩረትና መራሒ ስለ ዝሰኣና እዩ ንብል ተኮይንና መራሒ ኢና ክንደሊ ማለት እዩ ኣበይና ክንደሊ መራሒ ንምንታይ ስርዓት ዘይናሃንፅ እሞ እቲ ስርዓት ባዕሉ ነቲ መራሒ ዘየምፅኦ እዩ ኣብ ስርዓት ምህናፅ እንድሕረ ተኪርና መራሒ ባዕሉ ከምፅኦ እዩ እቲ ስርዓት እዩ ኣሜሪካውያን ንምንታይ ብዛዕባ መራሒ ዘይጭነቑ ዘለዉ ትራምፕ ተኾነ እውን ዳስፋይ ፀገም የብሉን ሃሪስ ተኾነት እውን ሓደ ነገራት እዩ ትክስታይ እምበር ናይ ፌቨራይት ከምዚ ናይ ምርጫ ጉዳይ እምበር መሰረታዊ ፀገም ኣየምፅን እዩ ናይ መራሒ ሮል ብጣዕሚ ኢምፖርታንት ምዃኑ ምንም ዝዝንጋዕ ኣይኮነን ንኣብነት ኣብ ዓድና ኣብ ዘበን መለስ ዜናዊ ዝነበረ ክስታይ እኮ ብጣዕሚ ዝተረጋገ ኩነታት እዩ ነይሩ ንሱ ንምንታይ ዘይቀፀለ እዩ ንምንታይ ዘይቀፀለ ብድሕሪ እዩ ሓደ መራሒ ክኸይድ ከሎ እንድሕሪ ትምለስ ኮንካ እንደገና ድሓንተ መፅኡ ንቅድሚት ተኸይድ ትኾንካ ዝተረጋገ ክስታይ ትፈጥርን ዘለኻ ማለት እዩ ናይዚ ከዓ መፍትሒኡ ትካላት ኢኻ ትሃንፅ ናቕ ዘይብላ ትካላት ማለት እዩ ዝብል እቲ ክስታይ እቲ ናይ መራሒ ሮል ግን ያው ንምናኣስ ደለየ ኮንኩን ናይ ሲንጋፖር እውን ይለዓል ነይሩ ዓንቶ ኮሎኔል ተወልደ ዘልብሎ ነበረ ንሲንጋፖር ዘቐየራ ያው እቲ መራሒ ምዃኑ ይፍለጥ እዩ ማለት እዩ ግን እንድሕር ናብ ሲስተም ናብ ስርዓት ዘይተቐይሩ ንሱ ምስተኣለየ እንድሕሪት ክምለስ እዮም ማለት እዩ ዝብል እቲ ናተይ ሓሳብ ኣብቲ ናይ ትካላት ምፍጣር ዝተለዓለ ነገር ኣሎ ንምንታይ ኢና ዘይሃነፅና ዝብል እውን ኣሎ መወዳእታ ብኣምባሳደር ፀጋይ በርሀ ዝተለዓለ እቲ ናይ ግዜ ጉዳይ ትኽክል እዩ ማግና ካርታ እንግሊዛውያን ኣብ 15 ዓመተ ምህረት ፈረንጂ እዮም ነቲ ንጉስ ያው ባሮንስ ዝበሃሉ ማለት እዩ
እንተናእሰ ኳስ ዜን ክትኸብረለካ ኢሎም ዘገደድሉ ከምዚ ናይ ሩል ኦፍ ሎው ዝተጀመረሉ ጌርና ክንሓስቦ ንኽእልና ብድሕሪኡ ነዊሕ ግዜ እዩ ዘሎ ማለት እዩ ግን እንታይ እዩ እንዳሰራሕኻ እቲ ግዜ እዩ እንዳሰራሕኻ ንኣብነት ቶርቸር ክህሉ ከሎ ቶርች ጌርካ ይኮንካን ሓቂ ተውፅእ ብቕዓት ክትዕብለካ ኢልካ እንድሕር ዘይተሓተ ኮንካ ቅቡል ትገብሮ ኣለኻ ማለት ግዜ ምንም ዝፈትሐልካ ነገር የለን እንዳሰራሕኻ ግን እንዳተለማመድካ እቲ ለውጢ ክመፅእ ይኽእል እዩ ዝብል እዩ ብዝተረፈ ግን ፅቡቃት ሓሳባት እዮም ያኔለይ ሚድያናን ፕሮግራማትናን ሰብስክራይብ ላይክን ሼርን ብምግባር ክትከታተሉና ብኽብሪ ንዕድም ነጥብታት ኢንፈሳይዝ ንምግባር እንታይ እዩ ትግራይ ኣብ ሓደጋ ምህላያ እዩ ናይ መፅናዕቲ ፅሑፍ ርኢና ንዘናግዐሉ ግዜ ኣይኮነን እዚኣ ሓደጋ ኣለና ኢልካ ምፍላጥ ጥራሕ እውን ብቑዕ ኣይኮነን ሓንቶ ምግበይ ዝበላ ነገር ኣላ ብሌም ምግባር እዚ እዩ ኣነ ይኮንኩን ምባል ምንም ክፈርስ ከሎ ንኩልና ይለፍልሰና ኣብኡ ንምሕማይ እውን ብሌም ንምግባር እውን ግዜ እውን ዕድል እውን ኣይህልን ስለዝኾነ ኣብ ሓደጋ ኣለና ግን ሓላፍነት ንውሰድ ኩልና ንዙ ፀገም እዚ ወፊና ኢና ነቲ መፍትሒ እውን ናይ ኩልና ኣይክኾን ዝብል ከም መወዳእታ እዞ ከምዚ ዓይነት ነገራት ብገራዓልታ ኢንስቲትዩት ክንቕፅል ኢና ከምዚ ዓይነት መፅሓፍቲ ኣብ እዋናዊ ኣብ ክልላዊ ብሄራዊ ዓለም ለኻዊ ከባቢያዊ ፅሑፋት መፅሓፍቲ ትፅሕፉ ኣሕዋትና ርከቡና ብዙሕ ክነውግዕ ኣለና ፀንሐ ዕዳ ኣለና ዝተኣከበ ኣብ ትግራይ ባህሊ የለን ናይ ምዝራብ ግን ኣካዳሚክ ኮይኑ ኣውጊዕና ንውድኦ ክኾን የብሉን ናብ መፍትሕ ዝወስደና ኣይክኾን ዘለዎ ሓንቶ ኮሎኔል ናይ ቤት ምኽሪ ጉዳይ የልዕል ነይሩ እዚ ጉዳይ እዚ እንድሕር ብቕንዕና ብንፅህና ካብ ፖለቲካ ኣጀንዳ ወፃኢ እንድሕር ተሰሪዑ ዓብይ ረብሓ ኣለዎ እዩ ናይ ሲቪክ ናይ ቢዝነስ ኔትወርክ እውን ዝጀመርናዮ ኣሎ ኣብ ዝሓለፈ ኣኸባና ዝወሰናዮ እሱ ንምትግባር ድማ ሓደ ናይ ሕጊ ፅንዓታት ንገብር ኣለና ከድልየና እዩ እዚ ነገር እዚ ነቶም ናብ ውድቀት ዘምርሑና መራሕቲ ንሓድጎ ነገር ኣይኮነ ናይ ትግራይ ነገር ግን ድማ ኩሉ ሻብ ብሰላማዊ መንገዲ ብሕጋዊ መንገዲ ብሓላፍነት መንፈስ ክኾን ኣለዎ ሓደ ሓዲኡ ናይቲ ሰብ ቁስሊ ይተናኽፉ እሞ ናብ ዓመፅ ናብ ጉጅላውን ውልቃውን ኣጀንዳ ክወስዶ ይደሊ እዚ ክንኩንን ኣለና ህዝብና ክኮርዩ ካብ ቁፅፅር ወፃኢ ዝኾነ ነገር ከይሰርሕ እውን ኩልና ክንመክር ኣለና ብስርዓት ክኾን ኣለዎ ብሕጊ ብሓላፍነት መንፈስ ብሰላማዊ መንገዲ ክኾን ኣለዎ ብዙሓት ዝቀላቀሉ ምልክታት ኣለዉ ናይ ህዝብና ቁጥዐ ባዕሎም ቆጢዖም ሓደ ሓዲኦም ናብ ዓመፅን ናብ ዕግርግርን ናብ ካሊእ ፀልማትን ከእቲና ዝፍትኑ እዚ ከይህሊ ግን ተንፀገማት ንምፍታሕ ዘኽእል ሲቪክ ምንቅስቃስ ኩሉ ገስጋሳይ ሓይሊ ኔትወርክ ዝገብረሉ ስራሕ የድልየና እዩ ብዝተረፈ ደጊመ ከመስግን ይደሊ ኣብ ካሊእ መድረክ ንራኸብ ሚድያናን ፕሮግራማትናን ሰብስክራይብ ላይክን ሼርን ብምግባር ክትከታተሉና ብኽብሪ ንዕድም